ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና፣ ከመይ ተምስዩ? ሰዓት 9 ምሸት ኮይኑ፣ ሎሚ ሓሙስ 13 ግንቦት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ቅድሚኡ ግን ንኩሉ ህዝቢ ኤርትራ ብሓፈሻ ንተኸተልቲ እምነት ምስልምና ርሑስ ዒድ ኣልፈጥር ክኾነልኩም እምነ። ካብዚ ብምቕጻል ምሳኹም ዝጸንሕ ሚካኤል ሓድጉ፣ ፈለማ ግን ብቀንዲ ነጥብታቱ እፍልም። ፕሬዚደንት ጊኒ ኣልፋ ኮንደ ኣብ ኤርትራ ናይ ስራሕ ምብጻሕ ይፍጽም ኣሎ። ብፁዕ ኣቡነ ቄርሎስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። ዒድ ኣልፈጥር ሎሚ ኣብ መላእ ሃገር ብልዑል ማዕረግ ተኸቢሩ። ኣብ ዜናታት ወጻኢ፣ ኣብ መንጎ እስራኤልን ምንቅስቓስ ሓማስን ዝተጀመረ ምልውዋጥ ተኹሲ ቀጺሉ ውዒሉ። ኣብ ህንዲ ብለበዳ ኮሮና ቫይረስ ንኻልኣይ ተኸታታሊ መዓልቲ ልዕሊ 4,000 መጠን ሞት ተመዝጊቡ። ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ተግባራዊ። ዝርዝር ዜና። ፕሬዚደንት ምዕራብ ኣፍሪቃዊት ሃገር ጊኒ ሎሚ ኣስመራ ብምእታው ምስ ፕሬዚደንት ኢሳያስ ኣፈወርቂ ኣብ ምምዕባል ክልታዊ ዝምድናን ሓባራዊ ኣገዳስነት ዘለዎም ጉዳያትን ዘትዩ። ሻም ተወልደ ጸብጻብ ኣለዎ። ፕሬዚደንት ጊኒ ኣልፋ ኮንደ ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ኣብ ኤርትራ ናይ ክልተ መዓልቲ ናይ ስራሕ ምብጻሕ ንምፍጻም ሎሚ ሰዓት 4 ድሕሪ ቀትሪ ኣስመራ ኣትዩ። ፕሬዚደንት ኢሳያስ ንፕሬዚደንት ኣልፋ ኮንደ ኣብ ኣህጉራዊ መዓርፎ ነፈርቲ ኣስመራ ብናይ ክብሪ ሰልፊ ተቐቢልዎም። ኣብቲ ናይ ምቕባል ስነ ስርዓት ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕሬዚደንት ኣቶ የማነ ገብረኣብን ተረኺቦም ነይሮም። ፕሬዚደንት ኢሳያስ ኣፈወርቅን ፕሬዚደንት ኣልፋ ኮንደን ሎሚ ኣብ ሰዓታት ምሸት ኣብ ኣዳራሽ ሃገር ኣብ ዘካየድዎ ርክብ ኣብ ክልተኣዊ ዝምድናታትን ዞባዊ ኣፍሪቃዊ ጉዳያትን ዘተ ኣካይዶም። ንክልተኣዊ ጉዳያት ብዝምልከት ፕሬዚደንት ኢሳያስን ፕሬዚደንት ኮንደን ኤርትራን ጊኒን ኣብ ፖለቲካዊ፣ ዲፕሎማስያውን ልምዓታውን መዳያት ብቐንዱ ድማ ኣብ ጽላታት ትምህርትን ጥዕናን ክተሓጋገዛ ተሰማሚዖም። ክልቲኦም መራሕቲ ብተወሳኺ ኣፍሪቃ ሎሚ ብዙሕ ግድላትን ብድሆታትን እኳ እንተለዋ ካብኡ ዝዓበየ ጸጋታትን ዕድላትን ስለ እትውንን ንምትሕብባር ሃገራት ኣፍሪቃን ንትንሳኤ ናይታ ክፍለ ዓለምን ብሓባር ክሰርሑ እውን ተረዳዲኦም። ብዘይካዚ ኣብ ቀንዲ ጎደናታት ከተማ ኣስመራ ብእግሮም ዑደት ኣካይዶም። ፕሬዚደንት ጊኒ ኣልፋ ኮንደ ኣብ ኤርትራ ኣብ ዝጸንሓሉ እዋን ናይ ልምዓት ቦታታት እውን ክዕዘብ እዩ። ከም ዝፍለጥ ፕሬዚደንት ጊኒ ኣልፋ ኮንደ ኣብ ወርሒ ለካቲት 2019 ኣብ ባጽዕ ዑደት ብምክያድ ምስ ፕሬዚደንት ኢሳያስ ኣብ ምድልዳል ክልተኣዊ ዝምድናታት ዘትዮም ምንባሮም ዝዝከር እዩ። ናብ ካልእ ዜና ምስ ንሰግር፣ ብመሰረት ውሳነ ቅዱስ ሲኖዶስን ልሙድ ሕግታት ቅድስቲ ቤተ ክርስቲያንን ሎሚ ኣብ ኣዳራሽ ቤት ጽሕፈት መንበረ ፓትርያርክ ኣብ ዝተኻየደ ምርጫ ብፁዕ ኣቡነ ቄርሎስ ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም። ኣብቲ መስርሕ ምርጫ ኣመመኔታትን ወከልቲ ገዳማት ኤርትራን መራሕቲ ስራሕን ተወከልቲ ሃገር ስብከታትን ወከልቲ ምምሕዳራውያን ክፍልታት መንበረ ፓትርያርክ፣ መንፈሳውያን ክፍልታት ቅዱስ ሲኖዶስ፣ ከምኡ እውን ወከልቲ መንፈሳውያን ኮሌጃት ደብረ ሲና፣ ቅድስቲ ስላሰን ፍኖተ ብርሃንን ብማንዛ ድማ ናይ ወጻኢ ኣህጉር ስብከታት ተሳቲፎም። ብፁዕ ኣቡነ ቄርሎስ ሊቀ ጳጳስ ሃገረ ስብከት ደቡብ ዓዲ ቀይሕ ኮይኖም ከገልግሉ ዝጸንሑ እዮም። ሓምሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ቄርሎስ ዝመጽእ 13 ሰነ ክቕብኡ እዮም። ዒድ ኣልፈጥር ኣል ሙባረክ ናይ 1442 ሂጅርያ ሎሚ ሓሙስ 13 ግንቦት ኣብ መላእ ሃገር ብልዑል ማዕረግ ተኸቢሩ። ቅጥዕታት ምክልኻል ለበዳ ኮሮና ቫይረስ ኣብ ግምት ብምእታው ቤት ጽሕፈት ኢፍታእን እስላማዊ ጉዳያትን ብዝወሰኖ መሰረት ኣቐዲሙ ኣብ ኣስመራ ብሜዳ ባሕቲ መስከረም ይኹን ብደረጃ ሃገር ኣብ ክፉት ጎላጉል ዝካየድ ዝነበረ ስግዳን ተሪፉ፣ ሰላት ዒድ ኣብ ጀዋምዕ ጥራይ እዩ ተኻይዱ። ኣካያዲ ስራሕ ሙፍቲ ኤርትራ ሸኽ ሳልም ኢብራሂም ኣልሙኽታር ብምኽንያት ዒድ ኣልፈጥር ኣብ ዘመሓላለፍዎ መልእኽቲ፣ ንመላእ ህዝቢ ኤርትራ ብሓፈሻ ንሙስሊሚን ድማ ብፍላይ፣ ከምኡ ንሓይልታት ምክልኻል ኤርትራ ርሑስ ዒድ ብምምናይ፣ ምክልኻል ለበዳ ኮቪድ-19 ኣብ ኢድና ስለ ዝኾነ ንድሕነትና ክንብል ነቲ ዝተዋህበ መምርሒታትን ዝወጸ ቅጥዕታትን ብግቡእ ከነተግብሮ ተማሕጺኖም። ብዘይ ሓገዝ ንድኻታት ዒድ ምሉእ ኣይከውንን ዝበሉ ሸኽ ሳልም፣ ኣብ መዓልቲ ዒድ ኩሉ ሰብ ሕጉስ ምእንቲ ክኸውን ኣመንቲ ንጽጉማት ወገናቶም ክረድኡን ክሕግዙን ብምልባው፣ ኣብ ሮመዳን ዝኸሰብካዮ ድሕሪ ሮመዳን ኣይተጥፍኣዮ ኢሎም። ቤት ጽሕፈት ጠቕላሊ ኦዲተር ኣብ 30 ናይ ናጽነት ዓመታት ስርዓተ ምሕደራ ጸጋታቱ ኣብ ምድንፋዕ ልዑል ኣስተዋጽኦ ገይሩ እዩ። ብዛዕባ ንጥፈታቱን ገስጋስ ስርሑን ጋዜጠኛ ፎርቱና ዓንዶም ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ይስዕብ። ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ፣ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ቤት ጽሕፈት ጠቕላሊ ኦዲተር ኣብ ዝሓለፈ ዓመታት ንጥፈታቱ ብምውርጻጽ ተሓታትነት ስርዓተ ምሕደራ ጸጋታት ንምድንፋዕ ከም ቀንዲ ኣካል መንግስቲ ኮይኑ ዕዙዝ ተራ ከም እተጻወተ ተሓቢሩ። ጠቕላሊ ኦዲተር ኣቶ ገረዝጊሄር ገብረመድህን ንኤሪና ኣብ ዝሃቦ ሓበሬታ፣ ቤት ጽሕፈቶም ሕሳብ መንግስታዊ ትካላት ኦዲት ምግባር፣ ምቁጽጻር ደረጃታትን ቅጥዕታትን ኦዲት፣ ንዝወጽእ ፋይናንሳዊ ሕጋጋት ምኽሪ ምሃብ፣ ምጥፍፋእን ገበንን ኣብ ዘጋጥመሉ ሰነዳት ምዕሻግ፣ ብቕዓት ንዘለዎም ኦዲተራት ኣፍልጦ ምሃብ ዝኣመሰለ ንጥፈታት ከም ዘካየዱ ብምጥቃስ፣ ምስ ኣብ ዞባና ዘለዋ ላዕለዎት ትካላት ኦዲት ብምንጽጻር፣ ዋላ እኮ ዝወሓደ ዕድመን ተመኩሮን እንተለዎም፣ ብቕዓቱ ዘመስከረ እሙን ቤት ጽሕፈት ዝብል ስም ከም ዘጥረየ፣ ብዘመስክሮ ሞያዊ ብቕዓት ድማ ኣህጉራዊ ሽልማታት ከም ዝረኸበ ኣረዲኡ። ስለዚ ቤት ጽሕፈት ጠቕላሊ ኦዲተር ብመሰረቱ ክምስረት ከሎ ሓሙሽተ ዓበይቲ ዕማማት ተዋሂብዎ እዩ ተመስሪቱ። መጀመርታ ንኹለን ትካላት ናይ መንግስቲ ኦዲት ምግባር ወይ ከዓ ኦዲት ከም ዝኸውን ምግባር እዩ። ካልኣይ ደረጃታት ቅጥዕታት ናይ ስራሓት ኦዲት ምውፃእን ምክትታልን ምቁፅፃርን እዩ። ሳልሳይ ከዓ ሚኒስትሪ ፋይናንስ ኣብ ዘውፅኦ ሕጋጋት ርእይቶ ምሃብ ወይ ኣድላይ ምኽሪ ምሃብ እዩ። ራብዓይ ገበንን ምጥፍፋእን ኣሎ ኢሉ እንድሕር ኣሚኑ ቤት ጽሕፈት ጠቕላሊ ኦዲተር ሰነዳት ናይ ዝምልከቶም ትካላት ዓሺጉ ብኡ መሰረት ከዓ ፍሉይ ምጽራይ ገይሩ ርእይትኡ የቕርብ። ሓምሻይ ዕማም ናይ ቤት ጽሕፈት ጠቕላሊ ኦዲተር ከዓ ኣብ ኤርትራ ክሰርሑ ንዝደልዩ ብሕታውያን ኦዲተራትን ሰብ ሞያ ሕሳብን ወረቐት ምስክር ብቕዓት ይህብ። ሓሓሊፉ ኣብ መንግስታዊ ትካላት ዝረአ ሸለልትነት ዝጠንቁ ምጥፍፋእ ምግታእን ምቁጽጻርን ናይቲ ትካል ሓላፍነት ምዃኑ፣ ከምኡ ዝኣመሰለ ጉድለት ንዝተራእያ ትካል ኣብ ፋይናንስን ካልእ ዓበይቲ መደባትን ንዝካየድ ንጥፈታት ቁጽጽር ብምግባር ዘድሊ ስጉምትታት ከም ዝወስዱላ ዝሓበረ ኣቶ ገረዝጊሄር፣ ኣብዚ እዋን እዚ ግን ትካላትን ኦዲተራትን ብዝገብርዎ ውሁድ ስራሕ እቲ ተርእዮ ጠፊኡ ክበሃል ከም ዝከኣል ገሊጹ። ብዘለና ሰብኣዊ ዓቕሚ ንኹሉ ክንበጽሖ ስለ ዘይከኣልና፣ ዓመታዊ ኦዲት ንገብረን ትካላት ፍሉጣት እየን። ዓቢ ባጀት ዘለወን ገዘፍቲ ትካላት፣ ኣስጋኢ ዝበሃል ውሽጣዊ ስርዓተ ቁጽጽር ዘለወን፣ ኣጸቢቑ ዘይደልደለ ማለት እዩ። ናብዚኣተን ኣተኲርና ዓመታዊ ኦዲት ንገብር። እተን ንኣሽቱን ምጡን ባጀት ኣለወን እንብለን ከኣ ኣብ 3 4 ዓመት ኢና ንመጸን። ሕጂ ኣብዚ ዘይምምዕርራይ ከም ዘሎ ይረኣየካ እዩ። ብገለ ትካላት ንኦዲተር ዘድሊ ሓበሬታ ዘይምሃብ ከም ተርእዮ ከም ዝነበረ ዝጠቐሰ ኣቶ ገረዝጊሄር፣ ኣብዚ እዋን እዚ ግን ብዝተገብረ ጻዕርን ጎስጓስን ናብ ዝሓሸ ደረጃ ተበጺሑ ምህላዉ፣ ካብኡ ሓሊፉ እውን ገለ ትካላት ኦዲት ክግበረለን ጠለባት ከም ዘቕርባ ኣብሪሁ። 139 ኣባላት ዘለውዎ ቤት ጽሕፈት ጠቕላሊ ኦዲተር፣ ን177 መንግስታውያን ትካላት ዓመታዊ ኦዲት ክገብርን ክቆጻጸርን ቀሊል ከም ዘይኮነ ጠቒሱ ድማ፣ ዓቕሚ ሰቦም ምምዕባልን ኣብ ካልኦት ሃገራት ምስ ዝረአ ምዕባለ ምስጓምን ኣገዳሲ ብምዃኑ፣ ኣብ ውሽጥን ወጻእን ንኣባላትን ንውሽጣዊ ኦዲተራትን ስልጠናታት ከም ዝውደብ ሓቢሩ። ንኣባላትና እንህቦ ስልጠና ኣሎ፣ ንናይ ካልኦት ዓማዊልና እንህቦ ስልጠናታት ኣሎ። ኣባላትና ስልጠናታት ክንህቦም ከለና፣ ኩሉ ግዜ ነቲ ስራሕ ከመይ ገይሮም ከም ዝመልክዎ ዝዓለመ እዩ ስልጠናት ናትና። ምልከት ናይ ስራሕ ከኣ ኣብ ሞያዊ ብቕዓት ናይ ኣባላትና እዩ ዝምርኮስ ማለት እዩ። ሞያዊ ዘለዎ ኦዲተር እንድሕር ኣሊና ነቲ ስራሕ መልኮ፣ ኣብ መወዳእታ ከኣ ዓይነት ዘለዎ ጸብጻብ ናይ ኦዲት ከቕርብ ይኽእል ማለት እዩ። ሕጂ ንሕና ኣብ ውሽጥና ብእንገብሮ ስልጠናታት፣ ንደገ ልኢኽና ብእንገብሮ ስልጠናታት፣ ሓደ መዳይ ናይ ስልጠና እዩ። ካልኣይ ዓይነት ናይ ስልጠና ከኣ ኣብ ስራሕ ሓደሽቲ ክመጹ ከለዉ ኣብቲ ስራሕ እናተለማመዱ እንህቦ ስልጠና እዩ። ጠቕላሊ ኦዲተር ኣቶ ገረዝጊሄር ገብረመድህን ኣብ መወዳእታ፣ ሕጽረት ብቑዕ ዓቕሚ ሰብ ብዓይነትን ብዝሕን፣ ከምኡ እውን ኣብ ዓማዊል ዝረአ ናይ ኣተሓሕዛ ሕሳብን ንብረትን ድኻማት ካብቶም ቀንዲ ብድሆታቶም ምዃኖም ብምሕባር፣ ናይ መጻኢ መደባቶም ትግባረ ስትራተጂያዊ ውጥን፣ ምትዕርራይ ትካላዊ ቅርጺ፣ ንኣባላት ስልጠናታት ምሃብ፣ ምስ ዓማዊልን መሻርኽትን ዘለዎም ዝምድና ምድልዳል ከም ዘጠቓልል ኣረዲኡ። ካብ ወለዶታት ግምጃ ታሪኽ ሪሙ፣ ሕሉም ወፍዩ ጸናቒቑ ዓቕሙ፣ ዝተረግፈ ሽሻይ ዝነጠበ ደሙ፣ ንዋያ ከይጠፍእ ከይኩለፍ ዕማሙ። ማእከል መባእታዊ ሞያዊ ስልጠናታት ኣቑርደት ንሽዱሽተ ኣዋርሕ ብዝተፈላለየ ሞያታት ዘሰልጠኖም 150 መንእሰያት ኣመሪቑ። 99 ደቂ ኣንስትዮ ዝርከብኦም ሰልጠንቲ ብዓውድታት ስነ ህንጻ፣ ስነ መስኖ፣ ድራውሊኮ፣ ጽገና ኤሌክትሮኒክስ፣ ኤሌክትሪክን ኣተሓሕዛ ሕሳብ፣ ኮምፒውተርን ግራፊክስን፣ ከምኡ እውን ቪድዮ ካሜራን እዮም ሰልጢኖም። ዳይሬክተር ናይቲ ማእከል መምህር ዑስማን ዓብዱ ኣብ ዝሃቦ ሓበሬታ፣ ሰልጠንቲ ብዝተፈላለየ ምኽንያታት ካብ መኣዲ ትምህርቲ ርሒቖም ዝጸንሑ ምዃኖም ብምጥቃስ፣ ዕላማ እቲ ስልጠና ነብሶም ዝኽእልሉ ባይታ ንምፍጣር ዝዓለመ ምዃኑ ገሊጹ። ኣካያዲ ስራሕ ምምሕዳር ንኡስ ዞባ ኣቑርደት ኣቶ ክብረኣብ ተስፋጼንን ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር ማእከለ ኣልኣዛርን ብወገኖም፣ ሰልጠንቲ ንዝቐሰምዎ ሞያ ከም መበገሲ ተጠቒሞም ነብሶም ከማዕብሉን ኣርኣያ ለውጢ ክኾኑን ኣተሓሳሲቦም። ማእከል መባእታዊ ሞያዊ ስልጠናታት ኣቑርደት ዛጊድ ኣብ ኣርባዕተ ዙርያታት 588 መንእሰያት ብዝተፈላለዩ ዓውድታት ኣሰልጢኑ መበገሲ መሳርሒታት ኣዕጢቑ ናብ ስራሕ ከም ዘዋፈረ ይፍለጥ። ነበርቲ ሽዱሽተ ዓድታት ምምሕዳር ከባቢ ዓዲ ፋካይ ንኡስ ዞባ ሓጋዝ ከም ኣካል ምድላዋቶም ንክራማት ኣብ መሬት ሕርሻን ማይ ኩዖታትን ማእቶታዊ ንጥፈታት የሰላስሉ ኣለዉ። ኣመሓዳርቲ ምምሕዳር ከባቢ ኣቶ ኤድሪስ ዓሊ ንኤሪና ኣብ ዝሃቦ ሓበሬታ፣ ምዕቃብ ማይን ሓመድን ኣብ ምስሳን ምህርቲ ዘለዎ ተራ ብምግንዛብ፣ መሬቶም ኣብ ምዝላይን ከትርታት ኣብ ምስራሕን ይነጥፉ ከም ዘለዉ ገሊጹ። ኣብቲ ነበርቲ ዓድታት ዓዲ ፋካይ፣ ዓዲ ስሊም፣ ዓዲ ቀይ፣ ዓዲ ቁርባንን ዓዲ ማናን ኣብ ሰሙን ኣርባዕተ መዓልታት ዝዓምዎ ዘለዉ ወፍራታት፣ ዕለታዊ 400 ጉልበት ሰብ ይሳተፍ ከም ዘሎ ጠቒሱ ድማ፣ ዛጊድ ልዕሊ 350 ሄክታር ተዛልዩ ከም ዘሎ ሓቢሩ። ነበርቲ ኣብ ዝሃቦ ርእይቶ፣ ንዝያዳ ኣድማዒ ስራሕ እኹል ናውቲ ማእቶት ክቕረበሎምን ትራክተራት ኣብ እዋኑ ክመጽኦምን ኣተሓሳሲቦም። ምምሕዳር ከባቢ ዓዲ ፋካይ ኣብ ሽዱሽተ ዓድታት ዝተጠርነፉ 2341 ነበርቲ ኣለዋ። ክቡራት ተዓዘብቲ፣ ድሕሪ እዛ ሓጻር መሰጋገሪ ናግራዊ ዜናታት ሒዘ ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ክቡራት ተዓዘብቲ፣ ስለ ምክትታልኩም ኣዝየ ዘመስግን። ዜና ወጻኢ። ኣብ መንጎ እስራኤልን ምንቅስቓስ ሓማስን ዝተጀመረ ምልውዋጥ ተኹሲ ከቢድ ብረትን ደብዳብ ነፈርትን ብ12ን 13 ግንቦት ብዝለዓለ መልክዑ ከም ዝቐጸለ ማዕከናት ዜና ኣቃሊሐን። ብሰንኪ እቲ ግጭት ናይ ዝተቐትሉ ግዳያት ቁጽሪ ናብ ልዕሊ 80 ክብ ከም ዝበለ እዮም ጸብጻባት ዝጠቕሱ። በቲ ደብዳብ ብፍላይ ኣብ ወሽመጥ ቃዛ ከቢድ ንዋታዊ ዕንወት ከም ዝወረደ ነቲ ኩነታት ብቐረባ ዝከታተሉ ወገናት ሓቢሮም። እስራኤል ኣብቲ ምስ ወሽመጥ ቃዛ ዘዳውባ ከባቢታት ገዚፍ ሰራዊት ተዋፍር ብምህላዋ፣ እቲ ወጥሪ ብቐሊሉ ዝዓርፍ ከም ዘይመስል እዩ ዝግለጽ ዘሎ። እዚ ሓድሽ ግጭት ድሕርቲ ኣብ 2014 ዝተኻየደን ልዕሊ 2000 ሰባት ዝቐዘፈን ግጭት ዝኸፍአ ምዃኑ እዮም ጸብጻባት ዝሕብሩ። ኣብ ህንዲ ብሰንኪ ለበዳ ኮሮና ቫይረስ ንኻልኣይ ተኸታታሊ መዓልቲ ልዕሊ 4000 መጠን ሞት ከም ተመዝገበ ጸብጻባት ሚኒስትሪ ጥዕና እታ ሃገር ሓቢሮም። ብዘይካዚ ኣብታ ሃገር ንኣርባዕተ ተኸታተልቲ መዓልታት ልዕሊ 400,000 መልከፍቲ ኮሮና ቫይረስ ከም ተመዝገበ እቶም ጸብጻባት ብተወሳኺ ኣፍሊጦም። ብመሰረት እቲ ሓበሬታ ኣብ ህንዲ ጠቕላላ ቁጽሪ ብኮቪድ-19 ናይ ዝተለኽፉ ሰባት ኣስታት 24 ሚልዮን፣ ናይ ዝሞቱ ከኣ ኣስታት 260,000 በጺሑ ኣሎ። በቲ ኩነታት ዝተሻቐላ ሓያሎ ዞባታት ህንዲ በይናዊ ናይ ምርጋጥ ስጉምታት ክወስዳ እንከለዋ፣ ሓያሎ ሃገራት ድማ ካብን ናብን ህንዲ ዘካይዶ ኣህጉራዊ በረራታት ናይ ምውንዛፍን ካብ ህንዲ ንዝመጹ ገያሾ ናይ ምኽልካልን ስጉምታት ይወስዳ ኣለዋ። ኣብ ዝሓለፈ ዓመት ኣብ ህንዲ ዝተኸስተ ሓድሽ ጅር ኮቪድ-19 ኣህጉራዊ ጥዕናዊ ስግኣት ዝፈጥር ብምዃኑ ንምክልኻሉ ተወሳኺ መርመራታት ክካየድ ከም ዘድሊ ውድብ ጥዕና ዓለም ምሕባሩ ይዝከር። እቲ ካብቲ ካልኣይ ጅራት ዝለዓለ ናይ ምልባዕ ዓቕሚ ከም ዘለዎ ዝተገልጸ ሓድሽ ጅር ናብ 30 ሃገራት ኣስፋሕፊሑ ስለ ዘሎ ንምቁጽጻሩ ዘኽእል ስጉምታት ብቕልጡፍ ክውሰድ እዩ ውድብ ጥዕና ዓለም ኣተሓሳሲቡ ዘሎ። ኣብ ህንዲ ብፍላይ ካብ ዝሓለፈ ወርሒ ሚያዝያ ብሰንኪ ኮሮና ቫይረስ ዝምዝገብ ዘሎ መጠን መልከፍትን ሞትን ንስርዓት ጥዕና እታ ሃገር ከቢድ ብድሆ ኮይንዎ ከም ዘሎ እዩ ዝሕበር። ብምኽንያት ዒድ ኣልፈጥር ኣብ መንጎ መንግስቲ ኣፍጋኒስታንን ጉጅለ ጣሊባንን ዝተበጽሐ ግዝያዊ ስምምዕ ምቁራጽ ተኹሲ ካብ ሎሚ ሓሙስ 13 ግንቦት ተግባራዊ ከም ዝኾነ ወከልቲ ክልቲኦም ወገናት ኣፍሊጦም። እቲ ንሰለስተ መዓልታት ዝጸንዕ ስምምዕ ክልቲኦም ወገናት ዝጀመርዎ ዲፕሎማስያዊ ተበግሶ ንምቕጻል ባይታ ከጣጥሕ ከም ዝኽእል እዩ ዝእመት ዘሎ። ጣሊባን ኣብ ኣፍጋኒስታን ዓስኪሩ ዘሎ ግዳማዊ ሰራዊት ከይወጸ ኣብ ዘተ ከም ዘይጽመድ እዩ ክሕብር ጸኒሑ። ንልዕሊ 20 ዓመታት ኣብታ ሃገር ዝዓስከረ ሰራዊት ኣሜሪካ ክሳብ ዝመጽእ 11 መስከረም ክወጽእ መደብ ስለ ዘሎ፣ ኣብ መንጎ መንግስቲ ኣፍጋኒስታንን ጣሊባንን ዝተጀመረ ዘተ ሰላም ክቀላጠፍ ከም ዝኽእል ይእመት። ንጣሊባን ንምድምሳስ ካብ 2001 ኣብ ኣፍጋኒስታን ዝግበር ዘሎ ግዳማዊ ወተሃደራዊ ምትእትታው ኣብታ ሃገር ብቐሊሉ ናብ ንቡር ክምለስ ዘይክእል ቅልውላው ኣስዒቡ ከም ዘሎ ጸብጻባት ይጠቕሱ። ፕሬዚደንት ቬኔዙዌላ ኒኮላስ ማዱሮ ፖለቲካውን ማሕበረ ቁጠባውን ጸገማት ሃገሩ ንምዕራፍ ምስ መራሒ ተቃዋሚ ሰልፊ እታ ሃገር ኹዋን ጓይዶ ክዘራረብ ድሉው ከም ዘሎ ሎሚ 13 ግንቦት ኣፍሊጡ። ፕሬዚደንት ማዱሮ እቲ ብመንጎኝነት መንግስቲ ኖርወይ ክካየድ ከም ዝኽእል ዝሕብር ዘሎ ዝርርብ ነቲ ካብ 2019 ተፈጢሩ ዘሎ ቅልውላው ኣብ ምህዳእ እወታዊ ተራ ከም ዝህልዎ ኣሚቱ ኣሎ። ኣብ መንጎ ወከልቲ መንግስቲ ፕሬዚደንት ማዱሮን ኹዋን ጓይዶን ኣቐዲሙ ክካየድ ዝተወጠነ ርክባት ከም ዘይተዓወተ ጸብጻባት የረድኡ። ኹዋን ጓይዶ ኣብ 2019 ባዕሉ መራሒ መንግስቲ ቬኔዙዌላ ምዃኑ ድሕሪ ምግላጹ ደገፍ ሃገራት ምዕራብ ከም ዝረኸበ ይፍለጥ። ይኹን እምበር ቻይና፣ ሩስያን ኩባን ዝርከበን ገለ ሃገራት ነቲ ግዳማዊ ምትእትታው ብትሪ ብምቅዋም ጉዳይ ቬኔዙዌላ ንመንግስቲ እታ ሃገር ጥራይ ከም ዝምልከት እየን ክሕብራ ጸኒሐን። ግዳማዊ ምትእትታው ጠንቂ ናይቲ ኣብ ቬኔዙዌላ ተፈጢሩ ዘሎ ፖለቲካዊ፣ ወተሃደራውን ጸጥታውን ቅልውላው ምዃኑ እዮም ጸብጻባት ዝሕብሩ። ዝሓለፈ ወርሒ ጥሪ ኣብ ዝተኻየደ ፕሬዝደንታዊ ምርጫ ኡጋንዳ ንሻድሻይ ተኸታታሊ እብረ ዝተዓወተ ፕሬዝደንት ዩዌሪ ሙሴቬኒ ብ12 ግንቦት ኣብ ከተማ ካምፓላ ኣብ ዝተኻየደ ወግዓዊ ጽምብል ቃለ መሓላ ፈጺሙ። ወዲ 76 ዓመት ፕሬዝደንት ሙሴቬኒ ኣብ ዘስምዖ መደረ ንሃገሩን ህዝቡን ተኣማኒ ከም ዝኸውን እዩ መብጽዓ ኣትዩ። ፕሬዝደንት ሙሴቬኒ ንመቐናቕንቱ ብዓብላሊ ድምጺ ብምብላጽ ከም ተዓወተ ኣብ ግዜኡ ተገሊጹ እዩ። ዛምቢያን ቦትስዋናን ኣብ ዘራኽበን ዶባት ንዝሃነጾ ጽርግያን መስመር ባቡር ምድርን ዘጠቓልል ድንድል መጓዓዝያ ምድሪ ብ12 ግንቦት መራሕቲ ክልቲአን ሃገራት ኣብ ዝተረኸብሉ ብወግዒ መሪቖምኦ። እቲ ድንድል ብልዕሊ ፈለግ ዛምቤዚ ዝሓልፍ ኮይኑ ንውሓቱ ኣስታት 1 ኪሎ ሜትር ምዃኑ ተሓቢሩ። ፕሬዚደንት ዛምቢያ ኤድጋር ሉንጎ ኣብ ዘስምዖ መደረ፣ እቲ ድንድል ኣብ ንግዳውን ቱሪዝማዊ ንጥፈታት፣ ምፍጣር ዕድላት ሽቕለት፣ ከምኡ እውን ንጥፈታት ሰደድን እታውን ምህርቲ ክልቲአን ሃገራት ብልጫታት ከም ዝርከቦ ገሊጹ። ፕሬዚደንት ቦትስዋና ሞግዋትሲ ማሲሲ ብወገኑ፣ እቲ ድንድል ንንግዳዊ ዝምድናታት ምስ ስትራቴጂካዊት መሻርኽቲ ክብል ዝጠቐሳ ዛምቢያ በሪ ዝኸፍት ምዃኑ ኣብሪሁ። ህንጸት ናይዚ ኣስታት 259 ሚልዮን ዶላር ዝወድእ ድንድል መጓዓዝያ ምድሪ ኣብ 2014 እዩ ተጀሚሩ። ተረባሕቲ ናይዚ መስመር መጓዓዝያ ምድሪ ዝኾና ጎረባብቲ ሃገራት ናሚብያን ዚምባብወን እውን ኣብ ህንጸቱ ኣበርክቶ ከም ዝገብራ እዩ ዝግለጽ። ዛምቢያን ዲሞክራሲያዊት ሪፓብሊክ ኮንጎን እውን ተመሳሳሊ ትሕተ ቅርጻዊ ፕሮጀክት ይሃንጻ ኣለዋ። እዚ ትሕተ ቅርጻዊ ስርሓት ኣብ ምዕባይ ንግዳዊ ዝምድናታት ሃገራት እቲ ዞባ ልዑል ኣገዳስነት ከም ዘለዎ ክኢላታት ዓውዲ ይሕብሩ። ናይ መወዳእታ ዜና። ብመጥቃዕቲ ሳይበር ካብ 9 ግንቦት ስርሑ ኣቋሪጹ ዝቐነየ መርበብ መስመራት ነዳዲ ኣሜሪካ ብ13 ግንቦት ስርሑ ከም ጀመረ ተሓቢሩ። እዚ ኣስታት 9,000 ኪሎ ሜተር ዝዝርጋሕ መርበብ ንሰፍሐ ክፋል ምብራቓዊ ገማግም ኣሜሪካ ነዳዲ ዝዕድል ብምዃኑ፣ ስርሑ ብምቁራጹ ሕጽረት ቀረብ ብምስዓብ ናህሪ ዋጋ ነዳዲ ከም ዝፈጠረ ይፍለጥ። ብሰንኪ እቲ መጥቃዕቲ ሳይበር ኣብዚ መዓልታዊ 2.5 ሚልዮን በርሚል ዝዕድል መስመር ተወሳኺ ምትዕንቓፋት ቀረብ ከጋጥም ከም ዝኽእል ዝሓበረ መንግስቲ ኣሜሪካ፣ ግቡእ ስርሑ ከካይድ መዓልታት ክወስድ ከም ዝኽእል ሓቢሩ። ምቁራጽ ኣገልግሎት እቲ መስመር ብዘስዓቦ ሕጽረት ነዳዲ፣ ኣብ ሓያሎ ክፍላተ ሃገር ኣሜሪካ ህጹጽ ናይ እዋን ሓደጋ ድንጋገ ተኣዊጁ ምጽንሑ፣ ተኸሲቱ ንዝቐነየ ሕጽረት ቀረብ ነዳዲ ምቅላል ድማ ምውንዛፍ መሓንቆታት ፍርያት ነዳዲ ተገይሩ። እዚ መባድልቲ ንምሕታት ተባሂሉ ከም ተፈጸመ ዝተገልጸ መጥቃዕቲ ሳይበር፣ ኣብ ኣሜሪካ ኣቐዲሙ ካብ ዝተፈጸመ ሳይበራዊ መጥቃዕታት እቲ ዝለዓለ ኣሉታዊ ጽልዋ ዘስዓበ ምዃኑ እዩ ዝሕበር። ኣሜሪካ በቲ ጉዳይ ንሩስያ ከም ዝኸሰሰት ኣይርሳዕን። ክቡራት ተዓዘብቲ፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ስዒባ ትቐርብ ድማ ተኸታታሊ ፊልም ማይ ጮሮ መበል 76 ክፋል እያ። ብወገነይ ግን ርሑስ ዒድ ኣልፈጥር ክኾነልኩም እምነ። ሰላም።